راديو إيرنا ناصع دمص إرتراويان عزوز سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلو مسولوس إسران شومونتن تري كلتشحن إسران فنوى راديو إيرنا كموتروب زينا يجمر فلما أرستاتو إثيوبيا قطعوي ناوص أوفري ناب 2.5 بليون دولار أنقول كيلو ሶማል ንመጀመሪያ እዋና በቱርክስ ስልጣነ ሰራዊት ናብ ግንባራት ተዋፊራ حبرات إمارات عرب سودانوين بجنزبنا عسبت ناب يمن ليبيان تلأخ كم زلاء تقليتو إذاعة إرنا الدولية صوت أريتري مستقل راديو إيرنا ناصع دمص إرتراويان علة توزينا أب إثيوبيا قطعونا يوصا وفري ناب 2.5 بليون دولار كم زن قلقلة وعلى نقدن لمعتن حبرات هاجرات UNCTAD أفليتو حبرات هاجرات أب إسرات الري أب زرقحو نوفر هاجرات علم ناس قلت مبر 33 حتام إنفستمنت ترندس مونيتر مسرد إثيوبيا أب 2016 أستات 4.6 بليون دولار قطعونا يوصا وفرقت قدم مخالة أب أفريقيا أتزعبي خويني تمزجيبو انتقلنا أبز حلفة 3 عامات فلما ناب 3.2 بليون دولار أبز وان زدما ناب 2.5 بليون دولار قديلو يركب سوسا مئتويت نايتي أب إثيوبيا زكايد زلو قطعونا يوصا وفري وي فورين دايركت انفستمنت كوبانيتا تشاينا أب تهاجر زكايدو زلوا نتفتاتيو أب أفريقيا زعبي قطعونا يوصا وفري زمزقبا هاجرات تباهيلن كاب قدما يكسب 5 تسرع هاجرات أنغولا جبسي نيجيريا غانان إثيوبيانين إثيوبيا كم مجت أمام مكاين فابريكات تجرقتي حرشات بونن فيورنا بزأمسلو وفرز نتفو عبيتي إني علمنا كوبانيات يعنتم كم برلا مسمتنحهم كتاونا يوصا وفرت هاجر أبحد عمت نب 10 بليون دولار كعب 5 قليو كجمت أنيحو انتخنا أبتهاجر دحرست فترة نايبهر جتاتن تات هاجر بمفراسون حيالو كوبانيات مدبن كم زاد سكلا إجلات أبز 3 عامات أبتهاجر أبستخيرو جتات حيالو نايوصا وفرتات كم استقصلن أبزن تكلاس توافرو بزحات وصاتنيات يوتم كم سأنون يذكر فدرالاوي منغست صومال بتركس سلطنة فولي حيل سراويت من نهاريا الشباب نبزخونا دجنات كم زوافرة أفليتو اتوم بدرعات مكاين استسنيو أما إتو التهدرات بالشباب تتحيزون زركب استراتيجيو كبابيتات نمقوتصار متقعتي ككايديوم منغست صومال كندز بسحزلو سراويت ناب جنبارات كوافر زي نمجمر أوانيو السراويت بسنبت إسران شدشان تري ناب جنبارات بستفانو الأوان قدما مينيستر صومال حسن على خير بأكل ترغيبو نايمت توابعك الكم زسمعه قروة أونلاين تقيسها سراويت صومال نفلم أوانو ناب جنبارات بستفانو العلت بريزيدنت محمد عبد الله محمد أبسمران زكايد ركب مرحتي إرترا إثيوبيان صومال نمستاف كابتهاجر نقيلو مرحتي إرترا إثيوبيان صومالن بسوني إسران شوعتن تري أبسمراب زكايدو سلوسا وزته قدايت سأتا صومال حدا خمنت بتاتينيرو الشباب بزوانزي قبل علمان قصة صومالن دقفتن متقعتاتو يحيلو يركب أب سودان زركب إمباس حبرات إمارات عرب نوزح السودانوين بجنزب النعسبة أب كينات يمنن ليبياني وافران لو بزبل أنصارو سلامة وسلفي تقايدو اتوم عسرتا زخنو سودانوين بإسران شدشان تري أب زكايد وسلفي بإمارات زكايد بلاك شيلز تبهل تكال أقلقلوتات سأتا أب سودان زلوون تفتات دو كبل تسويعهم اتنا إمارات تكال نستفل عليه معكنا زينا أبزعبو حبريتا بولنت أبني حلوة سرح نزوافرو سودانوين كوطر مصن حقان تتأمنه نابكينات بزعبا موفارهم قنا كحيدويو منغست السودان أب يمن توافيرو زنبر سراويتو كاب 15 شح نباستات 650 دو كانت قلت حبرات إمارات بنايت تتكالتا بولكز عسبتهم أما السودانوين ناب يمن ليبيان توافر كمزلا كتكاس تنحيو زخبركم سمعتنا زينا أبستفت إمولا زغط المدبنا بوين سليمان زدالو مدب جنا أدامي خون سنة مكتال راديو إيرنا ناصع دمص إرتراويان راديو إيرنا ناصع دمص إرتراويان جنا أدام أبراد إيرنا كمي تقنيو كبرات خاتل تمدب جنا أدام نايلو متحستون له مساخم زلهو ويني سليماني كسافت مدب كتكتاتلو بخبري يقدمكم راديو إيرنا ناصع دمص إرتراويان
ሬድዮ ኤረና ናጻ ድምፂ ኤርትራውያን ገጣሚ ግርማይ አብርሃም ኣብታ ርቀትካ ዕጣን ዘርእስታ እኩባት ግጥምታት ዝሓዘት መጽሓፉ ኣብ ገጽ 88 ብእትርከብ ወዲ ቆናኒቴ እትብል ግጥሙ ከምዚ ይብል። ወዲ ቆናኒቴ ገጽ ኣቦኻ ብርሃን ተጎልቢቡ ነዴኻ ጣይቃ እንታይ ተረኺቡ ጸጉራ እናሸሐረት በጻብዕታ ስም ክትጽውዓ ስም ቆናኒታ حقኻ ኣለኻ حقኻ ወዲ ቆናኒቴ ወድታ ነዴኻ ዘገረመታ ሬድዮ ኤረና ናጻ ድምፂ ኤርትራውያን أنتم سبات 10 ዓመት ሙሉእ ወዲ በራድ ክንብልኮ በራድ መሲልና هيا تلعلو اتبل بوست حدا ودي على فيسبوك نابز السعب حسب مريحتنا لا إرتراويان نزس ألاقنا يوسب ود إكاليت إلنا مصراف لمدنايو بهلنا يبلكن بهلنا ورزيو برهان بيت نزخونت قوالن ستيتي زخبر حقتاتن سنة مقبارنا اللوو ሃይማኖታውን ባህላውን ጽኑሕ ድሑራ ካይዳታት ኣማዕቢልዎ ንወዲ ተባዕታይ አልዒሉን ኣኽቢሩን ዝርኢ ባህላዊ ገንዘብታትና ገዲፍካ በሰንኪ ባህርያዊ ብድሆታት ጓልን ስቴይቲ ብጉልበት ሞራልን ንዋትን ምትብባዕ ኣብትደልየሉ ኣብጎና ደው ዝብልዩ እቶም ክንሓብኦም ዘጸግም ገና ቅልቅል ውጥም ዝብሉ لمدتاتن ردئتاتن زنقلو دما سدرا نمئلاي اب استفلاليه سراحات توافيرن نزعيا دقا انستيو اب كند خبرن دقفن نسرحن بزوقانا صبعيني نولادن ودتا وي قالتا اونانيت ودي وي قال صماقيت سوا وزتي انابلنا مطواع بقلينا نبرو يوسد كابو حليفون كم متصرفي يتقم أوش تحبرتسبن محبراوي قداياتون جنازي ترين نير رأيا نقحتن جنزابن كله نبر كوينو بزي باتخ كوسكواسن عيون نمرقات مسلجن أبحث يرقوان كم عراري زخل نجاريو تأجي مزلص أبتي أنا حواري لوتن مسلني نعي تزي سمعكمني قبل النازوعل دلاي لوتن فتحن وجنيو قال أكل زوجن كاب كأنن أقداسن زعبا هجراو فتحن مثلاً حقن وتيو أب منصرون خالع علامة نزت قموت وسبات مويان من جاتا ونبراس درابيتاتو من نزخون عيوتات إن العلي نولاريتهم بمصرافن مزنتالن كاب عمستهم فتحي كرجاجت الكمي إبلنا بز مخنيات حساباتون أتوناون زخبرولو سعبي وحدو نتي ألن نزبلو عبع علامة بردئتو أفرصو سلزلو نابديتات اتتصلقو سبات وينجف صرفتات ماليا يبلون أبزي نمسمايون أزيو زسكفيو أفترة أكلاون أقاوما سراحن مويان كنتات من نبابرو قوالن ستيتي وياديز ورد زحفرن زسحقن قليقون تأرفز مسل زي تأرفي نتفتراوي نقراتن كابو حليفون بعلوك أنقاقلت نابديتات كشنقوك يرأي إذا بحفشة نولادي تتصلو تراي زي كوني أما علتاوي هيوت مساعتهم نزنبران زعيان زكالسان دك أنستيون بحساب مزف اللي بغتا زوردلن زلفايو أزيد ما أتيافيو كاب حسر منفس نقل نايقلت قلاتيو
كابا حليفون زخونت بحساب نزيت سمامعتهم قال نسيتي بولكاوي صوتاوي قداي متصلامن مونجالن اتمبزحتو امز ملكون دق انستيو نمبهرارن كابا بركتون تساتفون كهدما نمغبارن ننويح كخيد صنحي ملايو أمسايا ودما وسيفيكاون بوليتيكاون محبرات إيرتراويان أب دياسبورا بكرات دق أنستيو زرأيو حبر حسابات زغودلو عقوب دق تبعتي يمثل أنا منتاي مسخول زلك حسابات أب كم زعم السلامة أخابات زي تساتفي إلي زحتت قوة تمرتي تسقبت موياويت أبي أخلخي إذا مترئيهم زلخي حدا معلت خاب حساباتهم زفلي وين حساباتهم زبده حساب مسمتاكو انتاي لهم مع محبراوي ميديا كتطحنو خمس خقولو سلازفلتي እዚኣቶም መብዛሕትኦም ንለውጥን መንጋስ ሕግን ዲሞክራሲን ኢና ንቃለስ ዘለና እንትብሉ ይትእመን እዮም ነተን ዘይፈልጥዎን ኣዴታትን ዓባያትን ጸላእትና ዝብልዎን እኳ ወዲ ክስቶ ክብሉ ኣብ መቃብራትን ሰላም ከሊኦምዎን ዘለዉ ምስኦም ንዘለና ክብሉና ንዝኽእሉ ክትፈልጥ ድማ ማሕበራዊ ሚድያ ራእይ መሊሳትለይ كندز زبالة حسر تعرفتات كوا مالتي سق بمبال وي بمختاتو إغنور بمقبارو ترايخ سعر زلو حق خمس تبليه زلو خيلو مد نغاريو جن إذا فريح كازي مستاف كدامو نز خمس أمسلت حساسباتات قليهو زرقي ودق نغار كساب ربري بوم زقدفو بو خي تربش كام أتصالك ناي وحدات موزي يكوني ناي وحدات يكونه تبليو زلخي زي فتون أخي مسلك خالو دك أنستيو زغانا زي مسمع مزاقاتم قوالن ستيتس لزغانا تراي مسقطاو قبرت حاحيس كام مزراف أبتهم ورازيتينا بجاهم سمعنا بحنا زبلناكم تراي قبرو خبلنا زبعلو ولا يتزلو ما أبتهم حلفتينا زبلو كستو حسابات هاي فتنايون زبلي الله مسئلكا كستو خمزن ديا مسودك كلن ديا وطيا مس كستو دقيمة كستو هوني قربايو ازي اتنين اتن زعد كوان ديا تتسألمي مس دحر ردئيت فقراو زمدنات هاتن حدارنا بحبرة تسبنا دما نتاقوال نستيتي زخفلا واقا قليل كي مسلكي نسان تسعارتو بعلندا أفكاريا ويفتاويا ويون صدرا بيتا يسعروا ودا مسلكي كالك ألسيو سلازي زي محواس تمرد بعبي إذا سكفكن بمويان سراحن ولاديت كتعرف زوعل تقالاسي وي حسابا لني بهالي تصبح نقوه أبي كبتصحنا يويل كندو قد حسابي مس ملست لي أي قتلنان هذه إذاعة إرنا هنا إذاعة إرنا الدولية كبرات غاتلتنا نايلو متحستو إذا تكتاتلو تنحكو منيرو زمت صومن بخال عرستينا هنراخب كساب شعو سسنايين غلنا دحن كنيو راديو إيرنا ناتا دمت إيرتراويان إيرتران كبابيان أما كانت زين عالم سلام زخبركم تغتاتلتي مدب إيرتران كبابيان كم يتغنيو أبز حلف سمون غازيتا حداس إيرترا مينستر مكلخال سنة باباوي سرحات نمر تقريبو بزبلا رستي زغربتو زينا مسرأخو نتوالتا هزبن حقرن وحسن دق علامان لولاونتن زخونة
ሃልዋቱ ብጭቡጥ ኣሃዛትን ዝርዝራትን ኣደቂቐ ዝፈልጦ ትካል ሓይልታት ምክልኻል ኤርትራ ብዓይነ ሕልና ክስእሎ ጀመርኩ። ሓይልታት ምክልኻል ኤርትራ እቲ ን30 ዓመታት ብረታዊ ተጋድሎ ካይዱ ብግዜን መስርሕን እናተተኻኽአ ጀጋኑ እናፍረየን ጀጋኑ እናቐበረን ዝተዓወተ ህዝባዊ ሰራዊት ይሰረቶ። ነቲ ትካል ትማልን ሎምን ዝነበሮን ዘለዎን ሓይልን ብቕዓትን ብዓይነ ሕለናይ ይስእሎሞ ብውሽጠ ይቕንዞ። እዚ ሕጂ ናይ ምልኪ ሰራዊት ኮይኑ መሲሉ ዝረአ ዘሎ ሰራዊት ብኹለንትንኡ ናይ ህዝቢ ሰራዊት እዩ። ምክንያቱ እቲ ሰራዊት ቅድም እንድሕርን ናጽነት ብምልኡ ምእንቲ ህዝብን ሃገርን ዝተሰለፈ ወለንታዊ ሰራዊት እምበር ናይ ገንዘብን ደሞዝን ሰራዊት ኣይኮነን። እዚ ሰራዊት እዚ ማዕረ መላእ ህዝቢ ኤርትራዩ ብምልካዊ ምሕደራ ስርዓት ኢሳያስ ዝርገጽን ዝጭፍለቕን ዘሎ። ስለ ዝኾነ ካብቲ ስርዓት ዝረኽቦ ምንም ረብሓን ግንዖን የብሉን። በንጻሩ እኳ ደኣ ዘይተኣደነ ኣደራዕን ጸቕጥን እዩ ዘጋጥሞ። ብኡምበኣርዩ ሰራዊት ኤርትራ ብዘይካ ሒደት ጀነራላትን ኣብ ስለያን ምጽንጻንን ተዋፊሮም ዝርከቡ ኣገልገልቲ ምልኪ ብምሉኡ እቲ ሰራዊት ህዝቢ እምበር ሰራዊት ምልኪ ክኸውን ዘይክእል። እቲ ትማል ተኣምር ዝሰርሐ ሰረት ሓይልታት ምክልኻል ሰራዊት ህዝቢ ሎሚ ገዳይም ተጋደልቱ በብሓደ ብሕማምን እርጋንን ካብ ስራሕ ወፃእ ኮይኖም ዕድመን ዘይዕግበትን ብዝፈጥሮ ጸቕጢ ኣደዳ ሕማምን ብስጭትን ኮይኖም ከስተማስሉ ክሪኦምን ክሰምዖምን ከለኹ ይሕመኒ። ክንደይ ዘደንቕ ተኣምር ዝፈጸሙ ሰራሕቲ ታሪኽ ተጋደልቲ ምንም ከም ዘይፈጸሙ ተራ ሰባት ነዚ ዕለታዊ ናብሮኦም ክመርሑ ደቆምን ስድሮኦምን እውን ክናብዩ ተጸጊሞም ክጭነቑ ዓብ ተስፋ ዝተነብረሎም ኣብ ምኽባር ልኡላውነት ሃገር ኤርትራ ሰብ ከም ዘለዋ ዘመስከሩ ተረከብቲ ሕድሪ ዋርሳይ ብምረት ምሕደራ ምልኪ ፍቐድኡ ተዘርዮም ክሪኦምን ከለኹ ክሳብ ኣዕጽምተይ ዘቐንዝወኒ ብዘይ ምኽንያት ኣይኮነን። ቅያን ጅግንነትን ናይዞም ሰብ ሕድሪ ጀጋኑ ረዚን እዩ። ናይ ሎሚ መደብ ኤርትራን ከባቢኣን እምበኣር ምልካዊ ምሕደራ ስርዓት ኢሳያስ ኣብ ሓይልታት ምክልኻል ሃገር ኣውሪድዎ ዘሎ ዕንወትን ማሰይትን ክድስስ እዩ። ክትከታተሉና ንዕድም። ኣብቲ ሕጂ ዝነብረሉ ዘሎ ህሞት ዝኾነ ዝጭበጥ ስራሕ ዘይሰርሕ ትካል ብሕሉፍ ዝኽሩን ክብሩን እዩ ዝፍትን እትብል ሓውሲ ጥቕሲ ዘረባ ንኹሉ ዓቕምን ብቕዓቱን ጸንቂቑ ኣፍራይነቱ ዝነከየ ወይ ንዝደስከለ ንምግላጽ እያ ተባሂላ። ትካላት ኮነ ሰባት ብሕሉፎም ምሒር ዝዛረቡ እንተኾይኖም ጸዓት ወይ ከዓ ኤነርጂ ማለት ናይ ምግባር ምፍራይ ዓቕሚ ጎዲልዎም ኣሎ ማለት እዩ። እቲ ኣብ ዝሓለፈ ሰሙን ኣብ ጋዜጣ ሓዳስ ኤርትራ ሞኮነን ሓበሬታን ጎስጓስን ሚኒስትር ምክልኻል ብምኽንያት ሓድሽ ዓመት 2020 ዘዳልዎ ምርኢት ቅብኣን ቅርጻን ብ13 ጥሪ ኣብ ከተማ ኣስመራ ኣዳራሽ ዘጋለሪ ብጠቕላላ ሓለቓ ስታፍ ሚኒስትር ምክልኻል ጀነራል ፊሊጶስ ወልደ ዮሃንስ ንበጻሕቲ ከፊትዎ ብዝብል ኣርእስቲ ኣብ ዝተሓትመ ዜና ኣብቲ ኣጋጣሚ ንዝተረኽቡ ዕድመ ዝደፍኡ ኣረጋውያን መኮንናት ኣቕሪቡ ኣሰኒኡ ተዘርጊሑሎ። እቲ ንምርኢት ዝቐረበ ስነ ጥበባዊ ትሕዝቶ ንባህልን መነባብሮን ህዝቢ ኤርትራ ንጉዕዞ ሓርነታዊ ቃልሲ ከምኡውን ንመደባት ልምዓት ዘንጸባረቕ ምዃኑን ኣብ ዝሓለፈ 20 ዓመታት ዝተዳለዉ ናይ ቅብኣን ቅርጻን ስራሓት ኣብቲ ምርኢት ብውክልና ከም ዝቐረቡ ይሕብር። እዚ ኸኣዩ እምበኣር ነዛ ኣብ ውህብ እዋን ዝጭበጥ ኣበርክቶ ዘይገበረ ትካል ብሕሉፍ ዝኽሩን ክብሩን ክነብር ይፍትን እትብል ዘረባ ንኽትለዓል ምኽንያት ዝኾነ ከምቲ ኣቐዲሙ ዝተገልጸ ሓይልታት ምክልኻል ኤርትራ ናይ ህዝቢ ትካል እዩ። ኩሎም ኣባላት ሓይልታት ምክልኻል ከዓ ገዳይም ተጋደልቶም ይኹኑ ተረከብቲ ሕድሪ ዋርሳይ ኣሕዋቶምን ደቆምን ደቂ ህዝቢ እዮም። ሓደ ውልቀ ሰብ እውን እንተኾነ ካብ መላእ ሓይልታት ምክልኻል ኤርትራ ንረብሓን ደሞዝን ኢሉ ዝተቖፅረን ብረት ዝዓጠቐን የሎን። ከምኡ ስለ ዝኾነ ከዓ ይከኣሎ ምስ ሓውን ባርዕን እናተራጸመ ኣብ መሪር ተጋድሎ 30 ዓመት ከቢድ መስዋዕቲ ከፊሉ ናጽነቱ ዘረጋገጸ እቲ ሽዑ ዝተፈጸመ ቅያን ጅግንነትን ሎሚ ይኹን ጽባሕ ብምንም ተኣምር ኣይድገምን እዩ። ምኽንያቱ እቲ መድረኽ፣ እቲ እዋን፣ እቲ ስምዒት፣ እቲ እምነት፣ እቲ ኽውንነት ፍሉይ ስለ ዝነበረ ህዝባዊ ሰራዊት ሓርነት ኤርትራ ኣጽዋሩ ኾነ ሎጂስቲኩ ካብ ጸላኢ እናሰነቐን እናዓጠቐን ኣይሕለምኒው ንዝበሃል ዝነበረ ተጋድሎ ንናጽነት ብዘደንቕ ጅግንነት ዝዛዘመ ካብቶም ልዕሊኡ ዝዓጠቑን ዝሰነቑን ሰራዊት ፍሉይ ፍጥረት ስለ ዝነበረ ይኮነን። ልዕሊ መጋጥምቱ ሰራዊት ሃይለ ስላሴን ደርግን ፍሉይ ታዕሊም ስለ ዝወሰደን ወይ እውን ፍሉይ ትምህርቲ ስለ ዝተምሃረ ይነበረን። ልዑል ቁርብነት ንመስዋእቲ ስለ ዝነበሮ እምበር ድምር ኩሉ ዓወታቱ
اتبدم زهانصو متكلاو امنتاتون هزباونتون ينيرو أنا خموت انسخات صناحت تبل نايتو فاينت صندق ኣብቲ ቃልሲ ብኣካል ዘይነበረ ምናልባት እፅዋይ ወይ ቃልሲ ህዝቢ ኤርትራ ንምቅንጃው ዝተማህዘ ድራማ ክመስሎ ይኽእል እዩ እቲ ዝወዓለን ዝነበረን ግን ኣብ ነፍሲ ወከፍ ዓውደ ኺናት ጥራሕ ዘይኮነስ ኣብ ዝኾነ ዘጋጥሞ ዝነበረ ብድሆን ፀባን እውን ይትግብራን ይገብራን ስለ ዝነበረ ንዕኡ ናይ መትከል ሕቶ ሰንደቕ ብፃይነትን ፅንዓትን እያ ነይራ ሎሚ ኣነ እንተወደቕኩ ኣብቲ ብደምን መስዋዕትን ዝረጋገፅ ዘይተርፍ ዓወት ህዝበይ ዲሞክራሲያዊ ህዝባዊ መንግስት ተኺሉ ብሕግን ፍትሕን እናተመሓደረ ቀሲኑን ርህዎን ክነብርዮ ሎሚ ኣነ እንተሓለፍኩ መጻእቲ ወለዶ ጅግንነትን መስዋዕትን ኣቦታቶምን ኣያታቶምን እናዘከሩን እናኽበሩን ተማሂሮም ንኤርትራና ከበልጽጓዮም ሎሚ ኣነን መሰልተይን ኣብ ንኡስ ዕድሜና በጃን ተሓለፍና እታ ከም ሃገር ካብ ካርታ ዓለም ክትሕከ ክትድለ ኤርትራ ሰንደቃን ልኡላውነታን ኣኽቢራ ብደም ደቃ ተሓፊራን ተኸቢራን ምስ ጎረባብታ ብፍቕርን ሰላምን ክትነብርያ ዝብል እምነት ስለ ዝነበረዩ ነቲ ዘይከኣል ከም ዝከኣል ገይርዎ እቲ ትማል ኤርትራ ተወሪራ ምስ ተባህለ ደቡን ልኡላውነቱን ክከላኸል ሃገር ሕድርን መብፅዓን ጀጋኑ ሰማዕታት ክዕቅብ ኣበየ ዓውደ ግንባር ሃገር ምስ ኣያታቱ መኪቱ ክቡር መስዋዕቲ ከፊሉ ሃገር ዘድሓነን ዘውሓሰን ዋርሳይ ተረካብ ሕድሪ ተግባራትን ክፍኣትን እቶም ብስስዐን ዋይ ዝተታለሉ ሓደ ብልሽዋት መራሕቱ ጠፊኡ ይነበረን ኣብ ቅድሚ ዓይኑ ብዙሕ ግዕዘይ ክፍጸም ይርኢ ስለ ዝነበረ ምእንቲ መጎጎን ናበለ ሕድሪ ጀጋኑን ሰማዕታቱን እናዘክረን እናኽበረን ክሳብ መጨረሽታ ንሃገር ቆይሙን ወዲቑን ነገራት ካብ ግዜ ናብ ግዜ እናተሓላለኸ ምስ መፀ ነፍሱ ዝጠርጠረ መላኺ ንኹሉ መርበባት ትትካል ብሰለይትን ተጸናጸንትን ጠናኒጉ ከም ዓላቕቲ ኣብ ጎረሮ ሰብ ሕድሪ ኣገልገልቲ ስለ ዝጠበቐ ናይ ውሽጦም ኣብ ውሽጦም ገይሮም ንኹሉ ነገር ጸይሮም ነታ መላኺ ኸውድቓን ከዳቕቃን ዝደሊ ሃገር ንምሕላው ነቲ ንሱ ክዘርጎን ክብትኖን ዝደሊ መሳርዕ ንምዕቃብ ዘይከኣል ክኢሎም ኣብ ናብራን መከራን ተቐርቂሮም ብኽልተ መጋርያን እቶንን እናተለብለቡ ንሃገረ ሰማዕታት ይሕልው ኣለዎ ኩሉ ኣብ ውሽጢ ሃገር ምውድዳብ ጸጊምዎ ጾር ምልኪ መሪርዎ ዘዝነፈፀ ዘበለ ዶብ ምስ ሰገረን ዝበስሐ ኣርሒቑ ምስ ሰፈረን እዞም ሓይልታት ምክልኻል ሓዲኡ ዘይከብርዮም ነቲ ኣብ ዶባት ብብረት ዘውድቐና ዘሎ መላኺ ስለምንታይ ብብረት ዘይግድብዎ ስለምንታዮም ወፃን ሕሰምን ህዝቦም ዘይሕፅሮ ስለምንታዮም ስጉምቲ ዘይወስቱ ክብሉ ይስምዖዮም ኣብ ዝተፈላለየ ኣጋጣሚታት እውን ብመራኸቢ ደንበ ፍትሒ ጻውዒት ንሓይልታት ምክልኻል ዝብል ምሕፅንታ ክቃላሕ ይስማዕዮ ግን ሓይልታት ምክልኻል ኣብ ባይታ ዘሎ ኩንነት ልዕሊ ማንም ካልእ ኣጸቢቖም ስለ ዝረድእዎስ ወፃን ጸገምን ህዝቦም ንምሕፃር ጻውዒትን ምሕፅንታን ካልእ ኣካል እውን ኣየድልዮምን እዩ ኩሉ ትሕጂ ካብ ማዕዶ ዝጽውዕን ዝምሕፀንን ዘሎ ትማል ኣብቲ ባይታን ሃገርን ብኣካል ነይሩ እዩ ጠበንጃ ስለ ዝሓስካ ጥራሕ ንመላኺኻ ሓኒቕካ ምውራድ ቀሊል እንተዝነብር ትማል ዶብ ከይተሰግረ ክግበር ምተኽኣለ ነይሩ ግን ውዳበን እምነትን እምበር ጠበንጃ ንበይኑ ኣይሰርሕን እዩ እዚ ኸኣ ንማንም ኤርትራዊ ኣይጠፍቆን እዩ ሰውራ ኤርትራ ከም ኣብነት እንተተወሲዱ ጽኑዕ ውዳበን ምስጢራውነትን ስለ ዝነበሮ እዩ ብግዝፍን ብዝሕን ጸብለል ንዝብልዎ ጸላእቱ ስዒሮ ከምቲ ኣቐዲሙ ዝተባህለ እውን መድረኽ ትማንሎምን በበይን እዩ ቅድሚ 7 ዓመት ብጅግና ወዲ ዓለን ብጾትን ዝተመርሐ ብስርሒት ፎርቶ ዝፍለጥ ናይ ስምዑና ሰላማዊ ተቃውሞውን ዝግባእ ውዳበን ውጥንን ስለ ዘይነበሮ ይፈሺሉ ብድሕሪኡ ኸኣ እቲ ስርዓት ካብ ሓይልታት ምክልኻል ዝኾነ ይኹን ተቃውሞ ንኸይመጽኦ ብስውር መርበብ ተጸናጸንቲ ክቆጻጸሮ ባህርያዊ እዩ ይኹን እምበር ብጸቕጥን ሓይልን ንሓዋሩ ክሰርር ስለ ዘይኮነ ግዜ ምስ ኣኸለ ዕምሪ ምልኪ ከብቅዕዮ እቲ ዘሕዝን ግን ስርዓት ኢሳያስ መንበሩን ክብሩን ክዕቅብ ክብል ንሓይልታት ምክልኻል ብኹለንትንኡ ብፍላጥ የዳኽሞን የማስኖን ምህላው እዩ ሎሚ ኣብ ዓዱ ክረግእ ዘይከኣለ መንእሰይ መእሰረ ከም ዘይብላ ማዕዶ ካብ መሳርዕ ሓይልታት ምክልኻል እናተማሕወ ኣብ ስደት ሰፊሩሎ ክንደይ ዓቕምን ተሞክሮን ዘለዎ ኣብ ኩናት ዝተሳሕለ ብኩናት ዝተሞከረ ገዲሙ ኣርሳይ ካብ ባርነት ምልኪ ነነፊፁ ነብሱ ኣብ ዘውሕሰሉ ቦታ ይዓልብ ኣሎ ይኹን እምበር ሓደ መዓልቲ ናብ ቤቱን መሳርዑን ከም ዘማዕዱ ኣየጠራጥርን እዩ ሽዑ ኸኣ ሰሪሑን ጽዒሩን
ንምስልን ክብርን ሃገሩ ናብ ንቡርኩ መልሰዩ ሓይልታት ምክልኻል ኤርትራ ዋሕስን ዋልታን ሃገርን ልኡላውነትን እዩ ክበሃል እንከሎ ብጠበንጃን መዳፍዕን ብኹናትን ተኽስን ሃገር ስለ ዝከላኸል ጥራሕ ኣይኮነን ኩናትን ሞትን ብጽፉፍ ዲፕሎማስያውን ንጥፈታት ኣልዩን ኣወጊዱን ኣብ ህፁፅ ባህርያዊ ሓደጋታት እጃሙ ስለ ዝውፍን እዩ ብሰረት ብረታዊ ተጋድሎ ዝተነድቀ ሓይልታት ምክልኻል ኤርትራ ንምቕያርን ንምሕዳስን ነዊሕ ግዜን ጻዕርን ኣይሓትትን እዩ እዚ ሕጂ ስርዓት በብሓደን እናሸረፈ ክጥቀመሉ ዝፍትን ዘሎ ናይ ጌርናን ነይርናን ታሪኽ ህዝባዊ ሰራዊት ብልዑል መስዋዕትን ተወፋይነትን ትማል ዝኸዘኖ ታሪኽን ቅያን እዩ ሎሚ ዝዘርግን ዝምሑን እምበር ዘስምርን ዘዕምርን ኣብ ዘይብሉ እዋን ከዓ እቲ ክገብር ዘይከኣለ ኣየ ቀደም ዝነበረ ኣየ ትማል ዝተገብረና በለ ቅድም ዝገበሮን ዝነበሮን ክገልጽ ብሕሉፍ ክዛረብ ግዚኡ ይሕልፍ ኣሎ ሎሚ ኣብ ኤርትራና ኩሉ ነገር ደስኪሉን ቀምሲሉን ስለ ዘሎ ሚድያና ኾነ ሰብና ብዝሓለፈ ዝኽሪ የስተንትን ኣሎ ቴሌቪዥን ኤርትራ ኣብ ነፍሲ ወከፍ ህዝባዊ በዓላትን ታሪኻዊ ፍጻሜታትን ብረታዊ ተጋድሎን ቅያን ጅግንነትን ህዝባዊ ሰራዊት እናቕረበት ሓይልታት ምክልኻልን ህዝቢ ኤርትራን ትማል እንታይ ዓይነት ጅግንነት ከም ዝፈጸሙ ሰነዳት ትማል እናቕረበት ብቕያ ትማል ተስተንትን ኣላ ሎሚ እንታይ ኣሎን እንታይ ይኸውን ኣሎን ግን ዝዛረብ የሎን እንተኾነ ሓይልታት ምክልኻል ኤርትራ ዋልታን ጸግዕን ህዝቢ እምበር ጸግዑ ዝኾነ ፖለቲካዊ ሓይልታት ጸግዕ ስልጣን ዝሓዘ ስርዓት ኣይኮነን ሓይልታት ምክልኻል ንቕዋም እምበር ንፕሬዚደንት ኣይግዛእን እዩ ስለ ዝኾነ ኣብ ዝተፈላለያ ሃገራት ኣብ መንጎ ፖለቲከኛታት ምስሓብ ምስ ዘጋጥም ጸግዕ ከይወሰደ እቲ ጉዳይ ብዘተን ልዝብን ወይ ብሕጋዊ ጉዳይ ክፍታሕ ዘተባብዕን ዝመክርን ኣብ ገለ ሃገራት ከዓ ህዝቢ ፖለቲከኛታቱ ክብደልን ክሰን ክርእን ከሎ ቋማዊ ሓለፍነቱ ንምፍጻም ሕግን ስርዓትን ክኽበርን ሃገር ከድሕንን ጣልቃ ይኣቱ ከምኡ ንኽገብር ግን እኹል ፍልጠትን ትምህርትን ንቕሓትን ብቕዓትን ክልዎ ይግባእ ንግዚኡ ኣብ ኤርትራና ኩሉ ካብ ንብሩ ወፃእ ኮይኑ ነገራት ተበላሽ እኳ እንተሎ ጽባሕ ንኮ ምስ ዕርበተ ምልክቕ ቅየርን ንቡር ስርዓት ክሕዝን ሰብን ትካላትን መንግስቲ ኣብ ስራሕን ልምዓትን ዝዋፈሩሉ ርሑቕ ኣይክኸውንን እዩ እዚ ሕጂ ብፍላጥ ለሚሱን ፈሪሱን ዘሎ ቅርጽታት መንግስትን ህዝባዊ መሳርዕን ኣብ ልብን ሕልናን ዜጋታት ኤርትራ ገና ረዚን ስፍራ ስለ ዘለዎ ጽባሕ ንኮ ክዕንብብን ክዓብን እዩ ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና ሬድዮ ኤረና ናጻ ድምፂ ኤርትራውያን